ሰላም ብሩኻት፣ ፍቕሪ ኣምላኽን ጸጋ ጎይታና የሱስ ክርስቶስን ምስ ነፍሲ ወከፍኩም ይኹን። ሕብረት መንፈስ ቅዱስ ድማ ኣብዚ ጉባኤ እዚ ይሃሉ። ኣሜን። እምበኣር ከምቲ ልሙድ ሎማዓንቲ ካብ ቃል እግዚኣብሔር ድማ ክንመሃር ኢና። በዚ ዝሓልፍ ዘሎ ፕሮግራማት መንፈሳዊ ምሕዳስን ለውጥን በረኸትን ክኾነልኩም እምነትና እዩ፣ ጸሎትና ድማ እዩ። እግዚኣብሔር ይባርኩም። ማሕበር ኣምላኽን ኣገልገልታን ብዝብል ኣርእስቲ ቅድሚ ሕጂ ዝጀመርናዮ ብምቕጻል፣ ሎሚ እውን እቲ ቀጻሊ ራብዓይ ክፋል ክንርኢ ኢና። እግዚኣብሔር ተመስገነ ይኹን። ማሕበር ኣምላኽን ኣገልገልታን። ኣብ ዝሓለፈ ትምህርትና ማሕበር ኣምላኽ ዘለኣለማዊት ምኽሪ ኣምላኽ ከም ዝኾነት፣ ማሕበር ኣምላኽ ዋናኣ እግዚኣብሔር ባዕሉ ከም ዝኾነ፣ ብገዛእ ደሙ ህይወቱ ከፊሉ ዘጥረያ ድማ ክርስቶስ ከም ዝኾነ፣ ንመንፈስ ቅዱስ ድማ ከም ዘረከባ እሞ ብመንፈስ ቅዱስ ተሰንያ፣ ብመንፈስ ቅዱስ ተመሪሓ፣ ብመንፈስ ቅዱስ በርቲዓ፣ ብመንፈስ ቅዱስ ተላኢኻ ኣገልግሎታ ከም እተካይድ፣ ደጌታት ሲኦል ከኣ ከም ዘይሕይልዋ፣ ደገ ጸላእታ ድማ ከም እትወርስ፣ እዚ ንነፍሲ ወከፍና ንጹር እዩ። ኣብ ዝሓለፈ ግዜ እውን ብመጠኑ ኣቕሪበዮ ኣለኹ። እግዚኣብሔር ተመስገነ ይኹን። ከመይ ኢላ ቆይማ ማሕበር ኣምላኽ ንዝብል እውን ኣብ ክርስቶስ ገይሩ እግዚኣብሔር ከምቲ ብኣዳም ሰብ ምስ ወደቐ እሞ ኩሉ ዝተለከመ፣ ኣብ ክርስቶስ ገይሩ ድማ ሓደ ፍሉይ ወለዶ፣ ሓድሽ ፍጥረት፣ ሓድሽ ምምሕዳር፣ ሓድሽ ኣካይዳ ዘለዎ ማሕበረሰብ ክፈጥር ካብ ኣህዛብ ህዝቢ ከም ዘውፅአ ኣብ ግብሪ ሃዋርያት ምዕራፍ 15 ቁፅሪ 14 ርኢና ነርና። በዚ ምኽንያት እዚ ድማ ቤተ ክርስቲያን ኤክሌሽያ ተባሂላ ከም ትጽዋዕ። ኤክ ማለት ምውጻእ ማለት እዩ፣ ማለት ካብ ዝብል ቃል ይህበና። ክሌሽያ ማለት ድማ ምጽዋዕ ማለት እዩ እሞ ተጸዊዓ ንፍሉይ ዕላማ ዝወጸት ከም ዝኾነት ርኢና ነርና። ንኣብነት እዚ ኣብ ክርስቶስ ገይሩና ዝብል ምሳሌ ብዙሓት ናይ ኣምላኽ ሰባት ክጠቕስዎ ከለዉ፣ ከምዛ ብስእሊ ዘርእየኩም ዘለኹ፣ እዚ ክርስቶስ እንተ ደኣ ኮይኑ፣ እዚ ኸኣ ኣነ ንስኻትኩም እንተ ደኣ ኮይንና፣ ኣብ ውሽጢ ክርስቶስ ገይሩ ኣምላኽ ክርስቶስ ክስቀል ከሎ ምስኡ ክንስቀል፣ ክርስቶስ ክመውት ከሎ ምስኡ ክንመውት፣ ክርስቶስ ክቕበር ከሎ ምስኡ ክንቅበር፣ ክርስቶስ ክትንስእ ከሎ ምስኡ ክንትንስእ፣ ክርስቶስ ድማ ናብ ክብሪ ክዓርግ ከሎ ምስኡ ክንከብር ገይሩና እዩ። ስለዚ ክምለስ ከሎ ንሕና ብክብሪ ምስኡ ከም እንግለጽ፣ ህይወትና ድማ ምስ ክርስቶስ ኣብ ኣምላኽ ተሰዊራ ከም ዘላ ይዛረበና እዩ እሞ፣ እዚ ኣምላኽ ስለ ዝገበሮ፣ ባዕሉ ስለ ዝፈጸሞ፣ ንምርድኡ ንሓንጎል ኣሸጋሪ እኳ እንተኾነ፣ ብቓል ኣምላኽ ግን ተገይሩ እዩ እሞ ክንኣምን ይግብኣና እዩ። እዚ ንምእማን ቀሊል ዝኾነላ እንታይ እዩ? ኣዳም ሓጢኣት ክገብር ከሎ፣ ኣዳም ካብ እግዚኣብሔር ወጻኢ ክኸይድ ከሎ፣ ብዘርኢ ኣዳም ድማ ኩሉ ስለ ዝበደለ ሞት ናብ ኩሉ ሰብ ሓሊፉ። ሮሜ 5ይ ምዕራፍ ቁጽሪ 12ን 13፣ ብምኽንያት ኣዳምሲ እቲ ኣብ ኣዳም ዘይነበረ ህዝቢ ኣብ ሕቖ ኣዳም ከም ዝነበረ ኮይኑስ፣ ናይ ኣዳም ነገር ኩሉ ተኻፋሊ ከም ዝኾነ፣ ኣምላኽ ድማ በዚ ምስጢር እዚ ኣብ ክርስቶስ ገይሩና እዩ እሞ፣ ክርስቶስ ዝኾኖ ኩሉ ኮይንና ኢና። ክብሪ ንስሙ ይኹን። ስለዚ ምስ ክርስቶስ ህያዋን ኮይንና ማለት እዩ። ንማሕበር ኣምላኽ በዚ ከምዚ ኣቑምዋ። ስለዚ ብመንፈስ ቅዱስ ዝተገብረ ግብሪ እሞ ምእማን ጥራይ እዩ ዘዋጽእ እምበር ንምርድኡ ኣሸጋሪ እዩ። ምስጢር ክንብሎ ንኽእል። በዚ ምኽንያት እዚ ኣብ ወንጌል ዮሃንስ ምዕራፍ 14 ቁጽሪ 1 ብኣምላኽ እመኑ ብኣይ እውን እመኑ ዝበሎ በዚ ምኽንያት እዚ እዩ። ንሕና ዘይብሉ ኣቦ ኣብ ወዲ ዝገበሮ ግብሪ ክንኣምን ጥራይ እዩ ዘለና። ከመይ ኢለ ተሲኤ፣ ከመይ ኢለ ሞይተ፣ ከመይ ኢለ ኸኣ ህያው ኮይነ ዝብል ሰብ በእምርኡ ክበጽሖ ንዘይክእል ተማራሚሩ ጠጠው ደኣ ይብል፣ ተገሊፉ ደኣ ይተርፍ እምበር፣ በረኸት ናይዚ ቃል እዚ ተኻፋሊ ክኸውን ኣይክእልን እዩ። ንእመን ኣምላኽ ዝበሎ ሓቂ እዩ። ብኣዳም ክትርድእዎ ትኽእሉ። ኣብ ሕቖ ኣዳም ኮይናስ ከም ዝበደልና ተቖጺርና፣ ሞት ናብ ኩሉ ሰብ ሓሊፉ። ኣብቲ ህፃን ከይተረፈ እኳ ናይ ኣዳም ነገር ትርኢ ኢኻ ኢሉ ሮሜ 5ይ ምዕራፍ ካብ 12 ክሳብ 13 ዘሎ ገሊጽዎ ኣሎ። ስለዚ ትሕት ኢልና ኣብ ቁጽሪ 18፣ 19፣ 20 እንተርኢና፣ ከምቲ ብኣዳም ብዙሓት ሓጥኣን ዝኾኑ፣ ከምኡ ድማ ብክርስቶስ የሱስ ኩሎም ወይ ብዙሓት ጻድቃን ክኾኑ እዮም ይብል። ብክርስቶስ ተኣሚንና ንጸድቕ። እምበኣር በዚ ከምዚ ንቤተ ክርስቲያን መስሪትዋ እዩ እሞ፣ እዚ ብመንፈስ ቅዱስ ዝተገብረ ስለ ዝኾነ፣ ኣብ ቀዳማይ ቆሮንጦስ ምዕራፍ 12 ፍቕዲ 12ን 13ን ሓደ መንፈስ ሰቲና፣ ኣብ ሓደ መንፈስ ከኣ ተጠሚቕና ኢና እሞ ሓደ ኢና ክብል ከሎ ንርእዩ። ስለዚ ብመንፈስ ቅዱስ ዝኾነ ነገር እዩ፣ ብእግዚኣብሔር ዝኾነ ነገር እዩ። ሮሜ 6ይ ምዕራፍ ካብ 1 ክሳብ 11 ዘሎ ድማ ወሲኽኩም እንተንቢብኩምዎ፣ ምስ ክርስቶስ ኢሉ ሓሙሽተ ግዜ ምስ ጠቐሰ፣ ኣብ ቁጽሪ 10፣ 11 ምስ ክርስቶስ ድማ ህያዋን ኮይንና፣ ከምኡ ከም ዝኾንና ንቑጸር ኢሉ ኣሎ እሞ፣ ብእምነት ክትቅበሎ ከለኻ ናትካ ይኸውን። እግዚኣብሔር ተመስገነ ይኹን። ሎማዓንቲ እምበኣር ብምቕጻል ሓደ ኣርባዕተ ነጥብታት ድማ ክንመሃር ኢና ብዛዕባ ማሕበር ኣምላኽ። ቀዳማይ፣ ማሕበር ኣምላኽ ከመይ ኢላ ቆይማ? ንምንታይ ቆይማ? ከመይ ኢላ ትነብር? ሓጺር ካብ ቃል ኣምላኽ ክንርኢ ኢና። እታ ካልኣይቲ ነጥቢ፣ ክርስቶስ በይኑ ርእሲ ማሕበር ኣምላኽ ከም ዝኾነ፣ መራሕ ማሕበር ከም ዝኾነ፣ ካልኦት ኩሎም ድማ ኣብቲ ስጋ ክርስቶስ ኣካላት እምበር ሓደ እኳ ርእሲ ከም ዘይኮነ ክንፈልጥ ይግብኣና እዩ። ስለዚ ገሊኦም ኣብ ቤተ ክርስቲያን፣ እቶም መራሕቲ ቤተ ክርስቲያን፣ ከምቲ ሰብኣይ ኣብ ገዛ ርእሲ ዝኾነ፣ መራሕቲ ቤተ ክርስቲያን ድማ ርእሲ ቤተ ክርስቲያን እዮም ዝብሉ ኣይተሳእኑን እሞ፣ እዚ ጌጋ እዚ ንምንጻር እየ ዝዛረብ ዘለኹ። ክርስቶስ እዩ ርእሲ ቤተ ክርስቲያን፣ መራሕ ቤተ ክርስቲያን እምበር፣ ርእሲሲ ኣገልገልቲ ኣይኮኑን እሞ፣ እዚ ክንፈልጥ ይግብኣና እዩ። ርእሲ እንተኾይኖም፣ ባዕላቶም ሓሳብ መመንጨውቲ፣ ባዕላቶም ወዳእቲ ምኽሪ ይኾኑ ማለት እዩ። ናይ ክርስቶስ እንተኾይና ግን፣ ዝውከስዎን ዝውከልዎን ኣለዎም እሞ፣ ካብ ክርስቶስ ሓሳብ ክረኽቡ፣ ብመንፈስ ክምርሑ ናይ ግዲ ይኸውን ማለት እዩ። እግዚኣብሔር ተመስገን ይኹን። እምበኣር እዚ ጽሑፍ እዚ ክርስቶስ ርእሲ ማሕበር ከም ዝኾነ ኣብ ቆሎሴ ምዕራፍ 1 ቁጽሪ 18፣ 19፣ 20 ዘሎ ተጠቒሱ ኣሎ። ርእሲ ቤተ ክርስቲያን ከም ዝኾነ ኣብ ኤፌሶን ምዕራፍ 5 ካብ ቁጽሪ 22 ክሳዕ 33 ተጠቒሱ ኣሎ። ኣብ ካልእ ጽሑፋት ድማ ብብዙሕ ተጠቒሱ ኣሎ። እግዚኣብሔር ተመስገነ ይኹን። እግዚኣብሔር ስሙ ብሩኽ ይኹን። እምበኣር ኣብ ማቴዎስ 23 እንታይ ኢሉ? ከምቲ ፈሪሳውያን ኣብ ሰባት ክረኣዩ፣ ክፍለጡ፣ ክሳለምዎም ኣብ ዕዳጋ፣ ኣብ ኣውራ መቐመጢ ክቕመጡ ዝቀላጠፉ፣ ከምኣቶም ኣይትኹኑ፣ ካብ ማይ ብሑቕ ፈሪሳውያን ተጠንቀቑ ኢሉ፣ ንስኻትኩም ግና ኢልዎም፣ ኣሕዋት ኢኹም። ተገርም እያ። ብሕውነት መንፈስ ንሓድሕድና ክንገላገል፣ መራሕትና እውን ከነኽብር፣ ብመንፈስ በቲ ቃል ኣምላኽ ንዝመርሑና ድማ ክንእዘዝ ደኣ ተጻሒፉ እምበር፣ ንሓሳብ ሰብ፣ ንእምሮ ሰብ፣ ንምኽሪ ሰብ ከነተግብር ኣይተጸዋዕናን። እግዚኣብሔር ተመስገነ ይኹን። ስለዚ ኣብ ማቴዎስ እዚ እንተንበብኩሞ ጽቡቕ ይኾነልኩም። ማቴዎስ ምዕራፍ 23 ከም ዝበልኩኹም ኣብ ቁጽሪ 6፣ ኣብ ምሳሕ ስፍራ፣ ስፍራ ክብሪ፣ ኣብ ቤት ጸሎቶም ከኣ ኣብ ኣውራ ምቕማጥ ይቕመጡ እዮም እሞ፣ ኣብ ዕዳጋ ከኣ ሰብ ክሳለምዎም፣ ብሰብ እውን መማህራን ክበሃሉ ይፈትዉ እዮም ምስ በለ፣ እዚ ምስ ርእሶም ተተሓሓዘ፣ ንርእሶም ባዕላቶም ንርእሶም ዝቖጽሩላ ኣቆጻጽራ ተዛሪቡ። ናባታቶም ናብቶም ደቀ መዛሙርቱ ምስ መጸ ግን እዚ ቃል እዚ ተዛሪቡ የሱስ። ቁጽሪ 8 ክሳዕ 11 ዘሎ ከምዚ ይብል፣ ንስኻትኩም ግና ኢሉ፣ መምህርኩም ሓደ እዩ እሞ መማህራን ኣይትበሃሉ ማለት ክትበሃሉ ኣይትፍተዉ ማለት እዩ። ምኽንያቱ ኩሎም ደቅኺ ካብ እግዚኣብሔር ተማሃሩ ክኾኑ እዮም ስለ ዝብል፣ ንሱ ከዘክረኩም፣ ክምህረኩም፣ ናብ ኩሉ ሓቂ እውን ክመርሓኩም እዩ ስለ ዝብል፣ መምህርና ቀንዲ ዋና ምንጪ ባዕሉ እግዚኣብሔር እዩ፣ ባዕሉ ክርስቶስ እዩ፣ ባዕሉ መንፈስ ቅዱስ እዩ። ስለዚ በዚ መንገዲ እዚ ንርእሱ ዝሸይም ዘበለ ምስ መንፈስ ኣምላኽ ዘይተተሓሓዘ፣ ካበይ ከም ዝረኸቦ ድማ ዘይእመን ክብሪ ርእሱ ዝደሊ እዩ። እቲ ካብ ርእሱ ዝደሊ ክብሪ ርእሱ ይደሊ ኢሉ የሱስ። እቲ ነቲ ዝለኣኾ ከኽብር ዝደሊ ግና ንሱ ሓቀኛ እዩ እሞ ኣብኡ ዓመፃ የልቦን ይብል ኣብ ዮሃንስ ምዕራፍ 7 ካብ 10 ክሳብ 17 ዘሎ እንተንቢብኩሞ። እግዚኣብሔር ተመስገነ ይኹን። ሕራይ እምበኣር ቀጺሉ ኸ እንታይ ኢሉ? ንስኻትኩምሲ ኩልኻትኩም ኣሕዋት ኢኹም። እሞ ምስ መምህርና እቲ መማህራን ኣይትበሃሉ ኢሉስ ንስኻትኩም ግና ኩልኹም ኣሕዋት ኢኹም ምባሉስ እንታይ ምትሕሓዝ ኣለዎ? ኣብ ንሓድሕድኩምሲ ብደረጃ ምጥምማት እናጠመትኩምሲ ኣብ ልዕሊ ሰብ ክትጉይተቱ ኣይትድለዩ። ብሓደ ፍሉጥ መጸውዒ ርእስኹም ገለ ጌርኩም ኣይትቑጸሩ ማለት እዩ እምበር መማህራን የለውን ማለት ኣይኮነን። ምኽንያቱ ኣብ ኤፌሶን ምዕራፍ 4 ካብ 11 ክሳብ 13 ንማሕበሩ ሃዋርያት፣ ነቢያት፣ ወንጌላውያን፣ ጓሶት፣ መማህራን ሃበ ዝብል ቃል ስለ ዘሎ። ሕራይ እምበኣር ኩልኹም ኣሕዋት ኢኹም ምስ በለ ቁጽሪ 9 እንታይ ኢሉ? ኣቦኹም እቲ ኣብ ሰማይ ዘሎ ሓደ እዩ እሞ ኣብ ምድሪ ንሓደ እኳ ኣቦይ ኣይትበሉ። ንስኻትኩም መማህራን ክትበሃሉ ኣይትፍተው ኢሉ። ኣቦይ ከ ኣይትበሉ ኢሉ። ኣቦሲ ምንጪ ህይወት፣ ምንጪ ኩሉ ፍጥረት፣ ምንጪ ምድሓን ንሱ እዩ እሞ ንዑ ኢና ኣቦ ንብል። ኣብ ካቶሊክ ሓደ ዘረባ ኣሎ። ነቲ ጳጳስ ፓፓ ወይ ብላቲን እዩ ማለት እዩ፣ ብግሪክ ድማ ጳጳስ፣ ንሱ ኣቦ ማለት እዩ እሞ እዚ ኣቦ እዚ ዝብል ቃል ብመንፈስ ንዝወለደካ ዝወሃብ ስም እዩ። ኣነ ብጎይታ ብመንፈስ ወሊደኩም እየ እሞ ኣቦኹም እየ ኢልዎም ንሰብ ቆሮንጦስ። እዚ ኣባትነት እዚ መንፈሳዊ ኣባትነት እምበር ከምቲ እግዚኣብሔር ዝጽውዓሉ ናይ መጨረሽታ ኣቦ ማለት ኣይኮነን። ኣቦኹም እቲ ኣብ ሰማይ ዘሎ ሓደ እዩ እሞ ኣብ ምድሪ ንሓደ እኳ ኣቦይ ኣይትበሉ። መራሒኹም ሓደ እዩ። ከምቲ ኣቐዲመ ዝበልኩኹም ርእስን መራሕን ክርስቶስ እዩ። መራሒኹም ሓደ እዩ እሞ ንሓደ እኳ ካባኻትኩም መራሒ ኣይትበሃሉ። መራሒ ክትበሃሉ ኣይትፍተው። እዚ መንፈስ እዚ ካብ ዓለም ዝመጽእ መንፈስ እዩ። ክፍትነና ኸኣ ስለ ዝኽእል እቶም በዚ ኣገልግሎት ኣብ ቤት ኣምላኽ ዘለና እዚ መንፈስ እዚ ካብ ካልእ ዝበለጽና ገይሩ ዘርእየና ናይ መንፈስ ዓለም ናብ ውሽጥና ከይኣቱ ርእስና ኩሉ ግዜ ክንሕሉ ብምሕዳስ ሓሳብና ድማ ክንልወጥ ይግብኣና እዩ። ኦኬ እምበኣር ኢልዎ መጠቓለሊ ቁጽሪ 11 እቲ ካባኻትኩም ዝበልጽሲ ግዙእኩም ደኣ ይኹን። ርእሱ ዘልዕል ክሓስር፣ ርእሱ ዘትሕት ከኣ ልዕል ክብል ኢሉ ኣሎ እሞ፣ እዚ መምርሒ ፕሪንሲፕል እዩ እሞ፣ እቶም ርእሶም ልዕል ዘበሉ ኩሎም ክዋረዱ ናይ ግዲ እዩ። እቶም ብትሕትና ዝጅምሩ ድማ ናይ ክርስቶስ መንፈስ ዝሓዙ ልዕል እናበሉ ክኸዱ፣ እዚ ፕሪንሲፕል እዩ፣ መምርሒ እዩ። ስለዚ ትሕት ኢልና ክንገላገል ኣምላኽ ይደግፈና። እግዚኣብሔር ተመስገነ ይኹን። እምበኣር ክርስቶስ ርእሲ ማሕበር እዩ፣ መራሒ ማሕበር እዩ። እግዚኣብሔር ተመስገነ ይኹን። ንሱ ነቲ ስግኡ ርእሱ ኢሉና። ካልኦት ኩሎም ደጊመ እዛረብ ኣለኹ፣ ኣብቲ ኣካላት ናይ ስጋ ክርስቶስ ኣካላት እዮም። ሃዋርያ እንተኾይኖም ኣብቲ ስጋ እዮም ዘለዉ። ኣበይ ስርዕዎም ብዘየገድስ ርእሲ ይኮኑን ኣብቲ ኣካላት ኣሎ። እንተ እግሪ ኮይኖም ነቲ ስጋ ብምሉኡ ክስከሙ፣ እንተ ዓይኒ ኮይኖም ክጥምቱ ከም ነቢያት፣ እንተ ልቢ ኮይኖም ክሓቕፉ ከም ጓሶት፣ እንተ እዝኒ ዝኸፍቱ ኮይኖም ናይቲ ቃል ምስጢር ዝቐልዑ፣ ጽን ንዝብሎም ዘበለ ኸኣ ምስጢር ዝምህሩ ብዘየገድስ ኩሎም ኣካላት እዮም። ሮሜ ምዕራፍ 12 ሃዋርያ ጳውሎስ ነጺሩ እዚ ቃል እዚ ኣቕሪብዎ ኣሎ። ሮሜ ምዕራፍ 12 እስከ ንገንጽል። ምሳይ እንተ ደኣ ኣሊኹም እዚ ቃል እዚ ከምዚ ይብል። ሮሜ 12 ርእሱ ለኪሙ ጳውሎስ ከምዚ ይብል። ምዕራፍ 12 ይብል ኣለኹ፣ ቁጽሪ 4 ከምዚ ይብል፣ ከምቲ ኣምላኽ ንነፍሲ ወከፍ ዝዓደሎ መስፈር እምነት ገይሩ ደኣ ብዛዕባ ርእሱ ብልክዕ ይሕሰብ እምበር፣ ካብቲ ዝግብኦ ዓዚዙ ከይሓስብሲ፣ ንነፍሲ ወከፍ ኣብ ማእከልኩም ዘሎ በቲ እተዋህበኒ ጸጋ እብሎ ኣለኹ ኢሉ። ናይ ሃዋርያነት ጸጋ ኣለኒ፣ ስለዚ ክምዕደኩም መሰል ኣለኒ እዩ ዝብል ዘሎ። ቁጽሪ 4 እስከ ንርአ። ከምዚ ይብል፣ ከምቲ ኣብ ሓደ ስጋ ብዙሕ ኣካላት ዘሎና እሞ፣ ብዘሎ ኣካላት ከኣ ተግባሩ ሓደ ዘይኮነ፣ ንሕና ብዙሓት ከኣ ከምኡ ብክርስቶስ ሓደ ስጋ ኢና፣ በብሓደ ግና ንሓድሕድና ኣካላት ኢና ኢሉ ርእሱ ለኪሙ ጳውሎስ፣ እዚ ሃዋርያ እዚ ካብ ዝዛረብ፣ ሃዋርያ ጳውሎስ ኣካል እዩ። ክብሪ ንስሙ ይኹን። ካልኣይ ምስክር፣ ቀዳማይ ቆሮንጦስ ምዕራፍ 12፣ ኣካላት ከም ዝኾንና ኣብ ቁጽሪ ካብ 12 ክሳዕ 27 ዘሎ እንተንቢብናዮ፣ ኣብቲ ስጋ ተሰርዑ ኣካላት ከም ዝኾንና ብንጹር ተዛሪብዎ ኣሎ። ኢድ እግሪ እንተዘይኮንኩ ክትብል ኣይትኽእልን እያ። እግሪ ድማ ዓይኒ እንተዘይኮንኩ ክትብል ኣይትኽእልን እያ። ኣብቲ ኣካል፣ ኣብቲ ስጋ እግዚኣብሔር ሰሪዕዎ ኣሎ ኢሉ ቁጽሪ 27 ብኸምዚ ይገልጾ። እምበኣርከ ንስኻትኩም ስጋ ክርስቶስ ኢኹም፣ ነፍሲ ወከፍኩም ከኣ በብኽፍሉ ኣካላቱ ኢኹም ምስ በለ፣ 28፣ ኣምላኽ ድማ ኣብ ማሕበር፣ ኣብታ ስግኡ፣ ቅድም ሃዋርያት፣ ካልኣይ ነቢያት፣ ሳልሳይ መማህራን፣ ደሓር ገበርቲ ተኣምራት፣ ማለት ገበርቲ ሓይልታት ምስ በለ፣ ደሓር ውህበት ምፍዋስ፣ ምርዳእ ድኹማት፣ ምምራሕ፣ በብዓይነቱ ቋንቋታት ሰርዐ። እታ ሰርዐ ትብል ኣብቲ ስጋ ማለት እዩ። እዛ ቃል እዚኣ ኣብቲ ላዕሊ ጠቒስዋ ኣሎ። ቁጽሪ 18 ከምዚ ኢሉ ኣሎ። ሕጂ ድማ ኣምላኽ ንሱ ከም ዝደለዮ ገይሩ ነቲ ኣካላት ንነፍሲ ወከፍ ኣብቲ ስጋ ሰርዖ። እምበኣር ስርዒት ኣብ ስግኡ ዝገበረ እግዚኣብሔር እዩ እሞ፣ ኩሎም ድማ ኣካላት ከም ዝኾኑ፣ በይኑ ክርስቶስ ጥራይ ርእሲ ከም ዝኾነ፣ ኩላህና ካብ ክርስቶስ መምርሒ፣ ካብ ክርስቶስ፣ ካብ ቃሉ፣ ካብቲ ጽሑፍ እናረኸብና ከነገልግል ኣምላኽ ይደሊ። ኣብ ክርስቶስ ትሕት ዘይብል ዘበለ፣ ንርእሱ ዝሸይምን ብርእሱ ዝኸይድን ዘበለ ንክርስቶስ ከም ዘይውክል እዚ ቃል እዚ ይነግረና። ናብቲ ካልእ ነጥቢ ክሰግር፣ እግዚኣብሔር ተመስገነ ይኹን። ማሕበር ኣምላኽ ብትንሳኤ ክርስቶስ ብመንፈስ እተፈጥረት፣ ብእምነት ብመንፈስ እትእከብ፣ ብእምነት ብመንፈስ እትሓብር፣ ብእምነት ብመንፈስ እተገልግል፣ ብእምነት ብመንፈስ እትህነጽ፣ ብእምነት ብመንፈስ እትዓቢ፣ ብእምነት ብመንፈስ እትብርትዕ፣ ብእምነት ብመንፈስ እትዋጋእ፣ ብእምነት ብመንፈስ እትስልጥን፣ ብእምነት ብመንፈስ እትስዕር፣ ብእምነት ብመንፈስ እትማርኽ፣ ብህያዋን ኣእማን እተሃንጸት መንፈሳዊት ህንጻ እያ። ስጋ ክርስቶስ ክንብል ከለና ብዙሕ ግዜ እቲ ተኣኪብና ብሓንሳእ ኮፍ እንብሎ እዩ ዝመስለና። ብልብና እንተዘይሓቢርናስ ብስጋና ምእካብና ቁም ነገር የብሉን። ስለዚ ብመንፈስ እትህነጽ እያ፣ ውሽጣዊት እያ፣ መንፈሳዊት እያ እምበር ብዝረአ እትህነጽ ኣይኮነትን። ንቅዱስ ክህነት ዝኸውን መንፈሳዊ ቤት ተሃነጹ እዩ ዝብል። እቲ ቤትሲ መንፈሳዊ ህንጻ እዩ። ብሓሳብ ዝህነጽ እዩ፣ ብመንፈስ ዝህነጽ እዩ። ኣብ ኤፌሶን ምዕራፍ 4 ቁጽሪ 17 ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ ይብል። ሓሳብ ኣብ ካልኣይ ቆሮንጦስ 10 ቁጽሪ ኣርባዕተ፣ ምስ ፍልጠት ኣምላኽ ዝጻላእ ሓሳብ። ኣብቲ ናይ ግሪክ ቋንቋ እንታይ እዩ ዝብል? ብሓሳብ ዝተሃንጸ ገዛ እኳ እዩ ዝብል። ስለዚ ብመንፈስ እንህነጽ ኣብ ሓሳባትና፣ ኣብ መንፈስና፣ ኣብ ልብና እዩ እቲ ሕብረትና። ብስጋ ብሓንሳእ ምእካብና ኣይኮነን። ስለዚ እዩ መዝሙር ዳዊት 133 ካብ 1 ስጋዕ 3 እንታይ ይብል? ኣሕዋት ምስ በለ፣ ብሓደ ምስ በለ፣ ሓቢሮም ዝብል ቃል ተዘይወሲኹሉ ትርጉም ይስእን። ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ኣብ ግብሪ ሃዋርያት ምዕራፍ 3፣ ምዕራፍ 2፣ ምዕራፍ 4፣ ክደግሞ እየ። ምዕራፍ 2 ክጅምር፣ ምዕራፍ 3፣ ምዕራፍ 4 ብሕብረት ዝብል ቋንቋ ተጻሒፉ። ምዕራፍ 5 ብሕብረት። እዚ ሕብረት እዚ መንፈሳዊ ሕብረት እዩ እምበር ስጋዊ ሕብረት ኣይኮነን። ብግሪክ ቋንቋ ኮይኖንያ ዝብል ቃል ይህበና። እዚ ሕብረት እዚ ብመንፈስ ቅዱስ ዝኸውን ሕብረት እዩ። ብመንፈስ ቅዱስ ዝኸውን ኣንድነት እዩ። ስለዚ ብሓሳብና ዘይንሰማማዕ ከለና፣ ብስጋ እንተተኣከብና፣ እቲ ሓደ ነቲ ሓደ ብልቡ እናተቓጸዎ፣ እቲ ሓደ ነቲ ሓደ ብልቡ እናነፈጎ ዝግበር ኣኼባ ኣንድነት የብሉ። እምበኣር ጳውሎስ ኣብ ቀዳማይ ቆሮንቶስ ምዕራፍ 5 ካብ 5 ጀሚርኩም ኣንብብዎ። ብስጋ እኳ ምሳኻትኩም እንተዘየለኹ ብመንፈስ ምሳኻትኩም እየ ይብል። ኣብ ቆሎሴ ምዕራፍ 2 ቁጽሪ 5 ነቶም ዓይኑ ዘይረኣያ ዘይፈልጦ ብርሑቕ ዘገልግለን ብስጋ እኳ ምሳኻትኩም እንተዘየለኹ ብመንፈስ ምሳኻትኩም እየ። ስለዚ ናይ ቤተ ክርስቲያን ኣንድነትን ሕብረትን ሲ ናይ ልቢ ኣንድነት እምበር ናይ ስጋ ምትእኽኻብ ከም ዘይኮነ ሎሚ ክሕብረኩም እፈቱ። መንፈሳዊ ቤት ተሃነጹ። ኤፌሶን ምዕራፍ 2 ካብ 19 ክሳዕ 22፣ ንሓድሕድኩም ቤት መቕደስ ማሕደር ኣምላኽ ክትኮኑ ብመንፈስ ትህነጹ ኣለኹም ኢሉ። ንስኻትኩም ቤት መቕደስ ኣምላኽ ኢኹም ክብለና ከሎሲ፣ ኣእማናት ስለ ተኣከቡሲ ቤት ኣይሰርሑን እዮም እሞ፣ ስጋ ሰብ ተኣኪቡሲ ንኣምላኽ ማሕደር ክኾኖ ኣይክእልን እዩ። ብመንፈስ ብኣንድነት እቶም ዳግም ዝተወልዱ ህያዋን ኣእማን ዝኾኑ ንእግዚኣብሔር ብሕብረት መንፈስ ብኣንድነት ክሰምሩ ከለዉ ንእግዚኣብሔር ማሕደሩ ይኾንዎ። እግዚኣብሔር ተሓጒሱ ኣብ ማእከሎም ይመላለስ። ርኹስ ኣይተንክዩ፣ ኣነ ድማ ክቕበለኩም እየ። ካብ ዓለም ውጹ፣ ርኹስ ኣይተንክዩ፣ ኣነ ድማ ክቕበለኩም እየ፣ ኣባኻትኩም እውን ክመላለስ እየ። ስለዚ ሕብረትና ንኣምላኽ ዘብህግ ድዩ? ንኣምላኽ ዝዕድም ድዩ? ንኣምላኽ ደስ ዘብል ድዩ? ከመይ ጌርና ንፈልጥ? ህልውና መንፈስ ቅዱስ ኣብ ማእከልና ይግለጽ። እግዚኣብሔር ተመስገን ይኹን። ካብዚ ሓሊፈ እምበኣር ናብቲ ዝስዕብ ነጥቢ ክመጽእ። እግዚኣብሔር ይባረኽ። እምበኣር ማሕበር ኣምላኽ ብምንታይ ትምሰል? ማሕበር ኣምላኽ ብዙሕ ተመሲላ ኣላ። ከም ቤት መቕደስ ንኣምላኽ ማሕደሪኡ ክትከውን። ማሕደር ኣምላኽ፣ ማሕደር ኣምላኽ እብል ኣለኹ። ብምንታይ? ብመንፈስ ቅዱስ። ቤት መቕደስ ኣምላኽ። እዚ ኣብ ኤፌሶን ካልኣይ ምዕራፍ ካብ 19 ክሳዕ 22 ዝበልኩኹም እዩ። እንደገና ድማ ኣብ ቀዳማይ ጴጥሮስ ምዕራፍ 2 ካብ ቁጽሪ 3 ክሳዕ 6 ዘሎ ተገሊጹ ኣሎ። መንፈሳዊ ቤት ንቅዱስ ክህነት ዝኸውን። ስለዚ እግዚኣብሔር ኣርሒቑ ክጥምት ከሎ ናብ ልብና፣ ናብ ሓሳባትና እዩ ዝጥምት እሞ ኣገልግሎትና ካብዚ ዝተበገሰ ክኸውን ኣለዎ። እቲ ናይ ኣእምሮ መንፈሳዊ ኣገልግሎት እዩ ኣገልግሎትኩም ኢሉ። ንስጋኹም ህያው ቅዱስ ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ ምስ በለ፣ እዚ ድማ እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። ማለት እግዚኣብሔር ንስጋና ኣይኮነን ጥምት። ከምቲ ኣብ ዘፍጥረት ምዕራፍ 4 ተጠቒሱ ዘሎ፣ እግዚኣብሔር ናብ ቃኤልን ናብ መስዋእቱን ጠመተ። እግዚኣብሔር ናብ ኣቤልን ናብ መስዋእቱን ጠመተ ይብል እሞ፣ ቅድም ናባና ይጥምት፣ ናብ ግብርና ኣይኮነ፣ ናብ ዕዮና ኣይኮነ፣ ናብ ኣገልግሎትና ኣይኮነ። ስለዚ ሕብረትና ብመንፈስ ይኹን፣ ብልቢ ይኹን፣ ብሓቂ ድማ ይኹን። እቶም ዝሰግድሉ ሲ ብመንፈስን ብሓቅን እዩ ዝብል እሞ፣ ካብ ውሽጢ መንፈስና ብሓቂ ንኣምላኽ ከነገልግሎ ይግባኣና። እግዚኣብሔር ተመስገን ይኹን። ብምሕዳስ ሓሳብና ተለዊጥና፣ ትዕቢት ካባና ርሒቕና፣ ከምቲ ክርስቶስ ትሑዝ ዝኾነ ናይ ዓለም ነገር ደርቢና፣ ጫማ እግርና ኣውፂና ንኣምላኽ ከነገልግሎ ተገቢኡና ኣሎ። እግዚኣብሔር ተመስገን ይኹን። እምበኣር ኣሕዋተይ፣ ብምንታይ ተመሲላ ኣላ ካልእ ከ? ማሕበር ኣምላኽ ብስጋ ክርስቶስ፣ the body of Christ። እዚ the body of Christ ዝብለኩም ዘለኹ ስጋ ክርስቶስ መንፈሳዊ እምበር ስጋዊ ኣይኮነን። ስፒሪቹዋል ቦዲ። ስለዚ ስጋ ክርስቶስ ማሕደር ኣምላኽ ንኣምላኽ፣ ስጋ ክርስቶስ ንክርስቶስ፣ መርዓት ክርስቶስ ድማ ንክርስቶስ ትስለም ኣላ። ረስሓት ዕጣር ወይስ ነዚ ዝመስል ዘይብላ ቅድስትን ክብርትን ገይሩ ምእንቲ ከቑማሲ ብቓሉ ዝሓጽባ ንጽህቲ ድንግል ክትኮኖ ካብ ዓለም ዘውፅኣያ። እግዚኣብሔር ተመስገን ይኹን። ከምዚ ሓንቲ ጓል ድንግል ክትምርዖ ኸላ ናብ ሰብኣያ ቅድሚ ምቕራባ፣ ክዳውንታ ቅድሚ ምቕያራ፣ ምቕንጣጥ ዝበሃል ዘሎ እሞ ኩሉ ኣብኣ ዝጸንሐ ቀንጢጥካ ተዳልዋ። ከምኡ ድማ እግዚኣብሔር ካብቲ ዓለም ሒዛቶ ዝመጸት ገፈጥ መፈጥ ብቓሉ ገይሩ ብምሕጻብ ማይ እናጽረየ ዝቕድሳ ማሕበር እያ። እግዚኣብሔር ተመስገን ይኹን። ስለዚ እግዚኣብሔር ብመንፈስ ቅዱስ ኣባና ማሕደሩ ዝገበረ ህዝቢ ኢና። ኣብ ዘጸኣት 25 ቁጽሪ 8 ኣብ ማእከሎም ምእንቲ ክነብር ቤት መቕደስ ይስርሑ ዶ ኢሉ ኣሎ እሞ፣ ንሕና ኢና ንእግዚኣብሔር ኣብ መንጎና ክቕመጥ ልብና እናመቻችኣሉ። እዚ ወደሓንኩም፣ ጎይታ ይባርኩም። ክንቅጽል ኢና። የሱስ።